ብዝኾነ ቃል እግዚኣብሔር ኣብ ኢድና ስለ ዘሎ ካብኡ እንዳረኣና ቀስ ጌርና ገለ ነጥቢ ክንርኢ ኢና ማለት እዩ። ኤፌሶን ቀዳማይ ምዕራፍ እሞ ነውፅእ ኩላትና። ኢለኩም ኣለኹ፣ ቃል እግዚኣብሔር ቅድሚ ሕጂ ዝተማሃርናዮ ዝረኣናዮ ስለ ዝኾነ ሕጂ ድማ ደጊምና ኢና ክንሪኦ ማለት እዩ። ከም ኣርእስቲ ተዋሂብና ዘሎ እንታይ ድብል? ብመንፈሳዊ በረኸት ዝተባረኽና ኢና እያ ትብል ማለት እዩ። ስለዚ ንሕና ብሩኻት ኢና፣ እግዚኣብሔር ይመስገን። ብመንፈሳዊ በረኸት ዘበለ ኩሉ እንታይ ኮንና ኢና? ተባሪኽና ኢና። እስከ ክንበል ኩላትና፣ ኣነ ብመንፈሳዊ በረኸት ዘበለ ኩሉ ተባሪኸ እየ። ስለዚ ኣነ ብሩኽ እየ ክብል ከለኹ ኣምላኽ ብዝባረኸኒ በረኸት ኩሉ እንታይ ኮይነ? ተባሪኸ እየ። እግዚኣብሔር ይመስገን። ስለዚ ክኣቱ ክወፅእ ኣብ ኩሉ ኩነታተይ ብዛዕባ እንታይ ክሓስብ ኣለኒ? ብሰማያዊ በረኸት ዝተባረክዎ በረኸት ዘበለ ኩሉ እንዳስተንተንክዎ ንኣምላኽ ካብኡ እንዳመስገንክዎ ክነብር ኣለኒ ማለት እዩ። እግዚኣብሔር ይመስገን። ስለዚ ሰባት ብናይ ምድራዊ ነገራት በቃ ንበረኸት እንታይ እዮም ዝሓስብዎ? ብዛዕባ ናይ ምድራዊ ነገር፣ ገለ ነገር ስለ ዝሰለጠ፣ ገለ ነገር ስለ ዝኾነ ገለ። ንሱ ግን ኣይኮነን። እቶም ንኣምላኽ ዘይኣምኑ፣ እቶም ንኣምላኽ ዘይፈልጡ፣ እቶም ንኣምላኽ ፈጺሞም ዘየምልኽዎ ብዙሕ ናይ ምድራዊ ነገር ብዝተሳኽዓሎም ዝኾነሎም ኣለዉ እዮም። ፍሉይ ዘብለና ግን እንታይ ኢና? ንሕና ግና ብሰማያዊ በረኸት ዘበለ ኩሉ እንታይ ኮይና ኢና? ተባሪኽና ኢና። ኣሜን ድዩ? ስለዚ የሐጉሰካ እዩ ማለት እዩ። እንዳረኣናዮ ክንከይድና ግን ክብሎ ዝደለኽዎ ነገር ግን ምሻለኩም ሓደ ሓደ ግዜ እናተዛረብካ ስለ ትኸይድ ማለት ጥዑም እንድዩ። ሓደ ሰብ ከምዚ ኢለዮ፣ እስኻ ብሩኽ ኢኻ ኢለዮ። ስለምንታይ ንዓይ ኩነታተይ እንዳረኣኻስ ከምኡ ትብለኒ ኢልኒ። ኣነ ኖ ኖ፣ እቲ ብኣምላኽ ዝረኸብካዮ በረኸት ኣነ ንዕኡ እየ ዝርኢ እምበር ኣብ ምድራዊ ነገር ዝተሳኽዐን ዘይተሳኽዐን ኣብኡ ኣይርእን እየ። ግን እንታይ ኣለካ ግና ብሰማያዊ በረኸት ግን እንታይ ኮንካ ኢኻ? ተባሪኽካ ኢኻ። ስለዚ ነቲ በረኸት ብኣምላኽ ዝተባረኽካዮ ንዕኡ ጠምቶ፣ ኣዒንትኻ ይከፈት ኢለ ጸልየሉ ማለት እዩ። ስለዚ ኩሉ ግዜ በቃ ናይ ኣምላኽ ነገር እዩ። በቃ ንኣምላኽ ክንሓስብ ከለናስ ኣምላኽ ዝሃበና በረኸት ኩሉ ግዜ ክንጥምቶ ክንክእል ኣለና። ክንኣቱ ክንወፅእ ናይ እግዚኣብሔር በረኸት ክንርኢ ኣለና ማለት እዩ። ስለዚ ሓድሽ ኣይኮነን፣ ኩላትና ንፈልጦ ኢና። ግን የድልየና እዩ። ሪቫይቫል የድልየና ማለት እዩ። ምንቕቓሕ እንታይ ማለት እዩ? ሪቫይቫል ክበሃል ከሎ ሕጂ ብዙሕ ግዜ እንታይ ዝመስለና፣ ገለ ከምዚ ባዕ ባዕ ገለ ኣጋንንቲ ክወፁ ገለ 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 ኣይኮነን እኮ። ሪቫይቫል ማለት እኮ ምንቕቓሕ። እቶም ኣመንቲ እኮ እዮም ዝነቓቕሑ። ንሕና ኢና ክንነቓቓሕ ዘለና። ማንነትና ክንፈልጥ፣ ኣብዛ ምድሪ እዚኣ ተዋሂብና ዘሎ ስልጣን ምፍላጥና እሱ ምንቕቓሕ እዩ። ካብዚ ዝዓቢ ምንቕቓሕ የለን። ንወፅእ ካብ ኩነታትና ዘውፅኣና ናይ ቃል እግዚኣብሔር ስለ ዝኾነ ሎሚ እሱ ኢና ክንርኢ ማለት እዩ። ብመንፈሳዊ በረኸት ዝተባረኽና ኢና፣ ብሩኻት ኢና። መንፈስ እግዚኣብሔር ኣለና። ክብሪ ንኣምላኽ ይኹን። እምበኣረይ ቃል እግዚኣብሔር ክጅምር ከሎ ካብ ቁፅሪ 3 ክሳብ 14፣ 15 በረኸታት ኣሎ። ብሰማያዊ በረኸት ተባረኽናዮ 15 ነጥብታት ኣሎ። ሎም መዓልቲ ኣርባዕተ ክንርኢ ኢና። ይኣኽለና እዩ ኣርባዕተ። ነዚአን ክንርእየን ኢና፣ ቀስ ጌርና ክንከይድና ማለት እዩ። ስለዚ ካብ ቁፅሪ 3 ዘሎ ጀሚርና፣ እቲ ኢሉ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና የሱስ ክርስቶስ ብሩኽ ይኹን ኢሉ ጀሚሩ። እግዚኣብሔር ይመስገን። እንታይ ገይሩ ኣሎ ማለት እዩ? ሓደ ኣርባዕተ ነጥቢ ነጊርና ኣሎ። ውዱእ ዝኾነ ነገር ነጊርና ኣሎ። እንታይ ድብል ከዓ ንሱ? ብሰማያዊ በረኸት ዘበለ ኣብ ሰማያት ዝባረኸና እያ ትብል። ዝባረኸና ድሕር ዳ ኮይና ከዓ እንታይ ኮይና? ተወዲኡ እዩ። ውዱእ ነገር ኣለና። ዝተወደአ በረኸታት ኣለና ማለት እዩ። ስለዚ እቶም ዝተወደአ ነገራት ሓደ ብሓደ ጸብጺቡ ከዓ ኣውፅእ ክነግረና እዩ። ግን ሓደ ነገር ክንፈልጥ ኣለና። ብሰማያዊ በረኸት ኣብ ሰማያት እንታይ ኮይና ኢና? ብመንፈሳዊ በረኸት ኣብ ሰማያት እንታይ ኮይና ኢና? ተባሪኽና ኢና። በቃ እዚኣ እያ ማለት እዩ። ክንባረኽ ኢና ኣይኮነትን፣ ወይ ከዓ ክባርኸና እዩ ኣይኮነትን። ተባሪኽና ኢና። በቃ እዚ ናትና ሃብትና እዩ፣ ናትና ስልጣንና እዩ፣ ንዓና ዝተዋህበና። ኣብዚ ምድሪ እዚ ክንነብር ከለና ስኒ ኣነ ብሰማያዊ በረኸት ዘበለ ኩሉ እንታይ ኮይነ? መንፈሳዊ በረኸት ዘበለ ኩሉ ኣብ ሰማያት እንታይ ኮይነ? ተባሪኸ እየ። መንፈሳዊ በረኸት ዘበለ ኩሉ ንዓይ ተዋሂብኒ እዩ። በቃ ስልጣንና እዩ። ኣሜን። ኣንታ ኣለኹም ዶ? ኣሜን እዩ። ክብሪ ንኣምላኽ ይኹን። ሕጂ ኣብ ቁፅሪ 4፣ ኣብ ቁፅሪ 4 ጥራይ ገለ ሰለስተ በረኸታት ክንርኢ ኢና። እተን ቅደም ተከተል ኣይኮናን ተፃሒፈን ዘለዋ፣ ግን ብቅደም ተከተል ጌርና ግን ክንርእየን ኢና። ቀዳመይቲ፣ ቅድሚ ምስራት ዓለም ብኡ ብየሱስ ተሓሪና ኢና። ቅድሚ ምስራት ዓለም እያ ማለት እዩ። ኦኬ፣ ንኺድ። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሉን ምእንቲ ክንከውን ቅድሚ ምስራት ዓለም ብኡ እንታይ ጌርና? ሓሪና። ሕጂ እንታይ እዩ ሕቶ ክመጽእ ዘለዎ? ቅድሚ ምስራት ዓለም ከሎ፣ ቅድሚ ሰማይን ምድርን ክፍጠር ከሎ፣ ኩሉ ዓለማት ክፍጠር ከሎ ይብል ዘሎ ማለት እዩ። ኩሎም ፍጥረታት ብምሉኦም ክፍጠሩ ከለዉ ሲ ኣምላኽ ቅድሚኦም እንታይ ገይርና እዩ? ሓሪና። ሓሪና ዶ ትብል? ሓርየና ትብል። ዋ፣ ነይርና ዲና ሽዑ? ሰብ ነይሩ ድዩ? ናይ ሰብ ነገር ዝበሃል ነገር ነይሩ ድዩ? ፈጺሙ ኣይነበረን። መዓስ እዩ ከ ድሕር ደኣ ንሃ ቅድሚ ምስራት ዓለም? ኣብ ቀዳማይ ምዕራፍ ዘፍጥረት ንርኢ ከለና ኸዓ እንታይ ይብል? ኣምላኽ ብመጀመርታ እንታይ ገበረ? ሰማይን ምድርን ፈጠረ። እቲ መጀመርታ ቁጽሪ ተነጊርዎ ድዩ? ቁጽሪ የብሉን። ቁጽሪ የብሉን። ሕጂ ሰባት እንታይ ይብሉ? ሰማይን ምድርን ክፍጠር ከሎስ 6000 ጥራይ ዓመቱ ይብሉ ማለት እዩ። ኣነ ግን ከምኡ ኣይኣምንን እየ። ምኽንያቱ ካብ ዘለኣለም እዩ ዝብል፣ ነዊሕ እዩ፣ ቀደም እዩ፣ ውሱን ዝኾነ ሰዓታት የብሉን። ናይ ወዲ ሰብ ዕድመ ግን 6000 ዓመት እዩ ተገምጊሙ፣ ካብ ኣዳም ክሳብ ዘለናዮ ዘመን ማለት እዩ። ሰማይን ምድርን ግና ኣብ መንጎ ኣዳምን ኣብ መንጎ ሰማይን ምድርን ክፍጠር ከሎ ናይ ክንደይ ኣሽሓት ወይ ከዓ ምናልባት ሚልዮናት ዓመታት ፍልልይ ነይሩ ክኸውን ይኽእል እዩ። ስለዚ ኣምላኽ ቅድሚ ንዓታቶም ምምጽኦም ሓሪዎ ዝነበረ ንመን ድሕር ዳልና ንዓይን ንዓኻትኩምን ሓሪና ነይሩ። ስለዚ ሃንደበት ዝተፈጠርካ ሰብ ኣይኮንካን፣ ሃንደበት ዝመጻኻ ኣይኮንካን፣ ስቕ ኢልካ ገለ ኣይኮነን። ቅድሚ ምስራት ዓለም ሓደ ሰብ እግዚኣብሔር ስብሓት ዝበሃል ኣብ መደቡ ነይረ ማለት እዩ። እግዚኣብሔር ይመስገን። እተዋ ሽምካ እትዎ፣ ሽምኪ እትውዮ። ኣነ ቅድሚ ምስራት ዓለም ካብዛ ዓለም እዚኣ፣ ካብዛ ዝረኣይ ዘሎ ግዙፋዊ ዓለምሲ ኣነ ምረጽ። እስኺ ትምረጺ፣ እስኻ ትምረጽ። እወ፣ ከማይ እያ። ሓደ ንሰግር ማለት እዩ። እሞ ሰማይን ምድርን ክፍጠሩ ከለዉ ነቶም ቅድሚ ምስራት ዓለም ዘዳለዎም ወይ ከዓ ዝሓሰቦም፣ ዝመደቦም ሰባት ንዓታቶም እዩ። ሽዑ እንታይ ኣምጺእዋ? ሰማይን ምድርን እንታይ ገይሩሎም? ኣምጺኡሎም ማለት እዩ። ነቶም ቅድሚኡ ቅድም ዝመደቦም ንዕኦም ኣምጺኡ እንታይ ገይርዎም? ኣብዚኣ ንበሩ ኢሉ ናብ ጉዕዛዊ ዓለም ኣምጺእና ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኣምላኽና ቅድሚ ምስራት ዓለም እዩ ዝፈልጠና። ስለዚ ንሕና ንኣምላኽ መዓስ ፈሊጥናዮ ድሕር ኢልና? ብክርስቶስ የሱስ ጌርና ፈሊጥናዮ። ንሱ ከዓኒ ቀደም ከኣ እንታይ ጌርና ማለት እዩ? ብክርስቶስ የሱስ እንታይ ጌርና ነይሩ ንዓና? ብኡ ቀደም ሓሪና ነይሩ ማለት እዩ። ሕሩያት ኢና። እወ፣ እግዚኣብሔር ይመስገን። ሓደ ግዜ ከምዚ ኢለ ተዛሪበ ኣለኹ። ማለት ሰብኣይን ሰበይትን ክራኸቡ ከለዉ እቲ ዘርኢ ዝፈስስ ካብቶም ሴላት ሓደ ሓደ ሰብ ኸውን ማለት ማናቱ ገለ መለ ከጋጥም ይኽእል፣ ግን ሓደ ግን መብዛሕትኡ ግን እንታይ ዝፍጠር ግን ሓደ እዩ። ሕጂ ካብቶም ሴልስ ኮይኖም ዝመፁ ሲ ሓደ ሰብ ኣነ ኮይነ ንክመፅእ ሲ ካልኦት ሴላት ኮ ነይሮም እዮም። ንሳቶም ግን በቃ ኣይተሓረዩን። ካብቶም ሴልቲ ግን ኣነ ተሓርየ ማለት እዩ። እዚ ምሕራይና ከዓ ድሓን ኣብ ካልእ ግዜ ክንሪኦ እሞ ንክብሪ ኣምላኽ ክንከውን ኢና ንዓና ሓሪና ማለት እዩ። ኣምላኽ መታን ክትኸብር ብኣኻ፣ ኣምላኽ መታን ክኸብር ብኣኺ፣ ካብዞም ኩሎም ሴላት፣ ካብዞም ብሚልዮናት ዝቁፀሩ ሴላት ሲ ሓደ ሰብ በቃ ንስኻ ኮንካ ኣነ ኮይነ ተፈጢረ። ያ ኣምላኽ ይመስገን፣ ክብሪ ንኣምላኽ ይኹን። እንኳዕ ተፈጠርኩ፣ እንኳዕ ተፈጠርና፣ ሰባት ኮንና፣ እንኳዕ ተወለድና። ክብሪ ንኣምላኽ ይኹን። እንኳዕ ሰብ ኮንኩ እስከ ንበል። ያ፣ ሰብ ከይኮንካ ክትፍጠር እውን ይከኣል እዩ ማለት እዩ። ደይ ምህላው እውን እኮ ይኽእል ኣሎ እዩ ማለት እዩ። ስለዚ ሰብ ኮይነ ስለተፈጠርኩ ንኣምላኽ የመስግን ኣለኹ። ቅድሚ ምስራት ዓለም ስለ ዝሓረየኒ ንኣምላኽ የመስግን ኣለኹ። ኣብ ኣምላኽ፣ ኣብ ልቢ ኣምላኽ ስለ ዘለኹ ኩሉ ግዜ፣ ሕጂ እውን እንተኾነ፣ ብዘይ ዓይነት ኩነታት ብዘየገድስ ኣምላኽ ኣብ ልቡ ሕሩይ እየ። ሕርይቲ ኢኺ። ምስ ኩነታትካ ኣይተተሓዞ፣ ምስ ኩነታትካ ኣይተተሓዞ እዮም። ምስ ምድያብን ምስ ምውራድን ምስኡ ኣይነተሓሕዞን ኢና። ኣምላኽ ዳሕራይ ክንሪኣ ኢና፣ ሓንቲ ቃል ከኣ ኣላ። ኣምላኽ ሓንሳብ ሓሪና እዩ፣ ኣብ ውሽጡ ወቂጥና እዩ። ስለዚ ኣብ ኣምላኽ ኣለኹ ኣነ። ሕጂ ሓደ ሓደ ግዜ ይመስለና ኣምላኽ ምሳና ዘየሎ ይመስለና፣ ንዓና እዩ ዝመስለና፣ ንዓና እዩ ዝመስለና ኣምላኽ ምሳና ዘየሎ ዝገደፈና ከምዚ በቃ ምስ ኩነታት። ግን ኩሉ ግዜ ትፈልጡ ዲኹም፣ በቃ ኣብ ኣምላኽ ኢና ዘለና፣ ሕሩያት ኢና። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ሓደ እሺ፣ እንደገና ነታ ጥቕሲ ክንብባ ኢና። ከምቲ ብፍቕሪ ኣብኣ ንኺድ፣ ቁጽሪ 4 ንኺዳ። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሉን ምእንቲ ክንከውን ቅድሚ ምስራት ዓለም ብእኡ ዝሓረየና። ብእኡ ብመን እዩ? ብየሱስ ክርስቶስ እዩ። ሕጂ ድማ እንታይ ይብል ኣሎ? ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎም ምእንቲ ክንከውን ኢሉ እንደገና። መጀመርታ እንታይ እዩ ክመጽእ ዘለዎ? ሕርየት እዩ ክመጽእ ዘለዎ። ኣብ ሓሳብ ክህሉ ኣለና፣ ኣብ ኣምላኽ ክንህሉ ኣለና። እቲ ሕርየት ክኸውን ኣለዎ፣ እቲ ምምጻእ ክኸውን ኣለዎ። ስለምንታይ እንድሕር ኢልና ከዓኒ መንቅብን ቅዱሳንን ኮንና፣ መንቅብ ዘይብሎም ኮንና ምእንቲ እንታይ ክንከውን? ክንነብር። ንነብሮ ዘለና ሲ ሕጂ እንታይ ኢና ንብል? ሰባት ስለ ዝኾንና ብዝኾነ መገዲ በቃ መንቅብ ይርከበና። ተፈተሽካ ተፈተሽካ ሲ ገለ ነገር ይርከበና፣ ይጉደለና። ብዓይኒ ኣምላኽ ክረኣይ ከሎ ግን እንታይ ገይርዎ እዩ? እግዚኣብሔር ክርኢ ከሎ ግና ብየሱስ ክርስቶስ ገይሩ ንዓና ከእትወና ከሎ እንታይ ዝኾንና? ቅዱሳንን መንቅብ ዘይብሎምን ኮንና ንኽንነብር እዩ እግዚኣብሔር ጸዊዑና። ስለዚ እቲ ናብራ ናትና ኣይኮነን፣ እቲ ናብራ ናይ መን እዩ? ናይ ኣምላኽ እዩ። ናቱ ኣምላኽ እንታይ ገይሩ? እዚ ህያብ እዚ ሂቡ ቅዱስ ናብራ ክህበናን እመንቅፍ ዘይብሎም ኮይንና ክንነብር ከኣ እግዚኣብሔር ንዓና እንታይ ገይርና? ሓሪና ማለት እዩ። ክብሪ ንኣምላኽ ይኹን። እስከ ደጊምና ንርኣያ። ኣብ ቅድሚኡ ቅዱሳንን መንቅብ ዘይብሉን ምእንቲ ክንከውን። በቃ ሕጂ ኣብዚ ምድሪ ብናትና ዓይኒ ንሓድሕድና ሕቶ ራእይና ወይ ከዓ ንርእሰይ ድሕር ዳ ርእየያ ኩሉ ግዜ እታ ክገብር ክእል እየ። ያ ኦ መንቅብ ዘለኒ ሰብ እየ እንዳበልኩ ክሽቁረር ክነብር ክእል እየ ማለት እዩ። ብትብዓት ከንብረኒ ዝኽእል ግን መን እዩ ድሕር ዳልና መን እዩ ኣባይ ደሎ? እግዚኣብሔር ሲ ነቲ ስጋ ንዓይ ድዩ ዝርእየኒ ዋላ ንክርስቶስ እዩ ኣባይ ዝርእዮ? ድሕር ዳልና ድማ እንታይ ዝገብር? ብኡ እዩ ዘለኹ። ሕጂ እውን ብክርስቶስ እዩ ዘሎ። ስለዚ ኢሉ ገላትያ ሳልሳይ ምዕራፍ 26 27 ዘላ እንታይ ትብል ቃል ኣላ እውን ሓንሳብ ኩላትና ንርኣያ። ብክርስቶስ ተጠመቕኩም ዘበልኩም ንክርስቶስ ተበስኩሞ እሞ እዩ ማለት እዩ። ብእምነት ብየሱስ ክርስቶስ ኩላትኩም ውሉድ ኣምላኽ ኢኹም። ብክርስቶስ ተጠመቕኩም ዘበልኩም ንክርስቶስ እንታይ ገበርኩምዎ? ለበስኩምዎ። ሕጂ ክልተ ዓይነት ጥምቀት እዩ። ባይብል ስታዲ ክንጽንዕ ከለና ድሕሪ ርኢኹሞ ክልተ ዓይነት ጥምቀት ኢና ርኢና። ሓደ እቲ ብማይ ንጥመቖ ጥምቀት ብመን ኢና ንጥመቕ? ብየሱስ ክርስቶስ ኢና ንጥመቕ። ምስ ኣመንና ኢና ንጥመቕ። እንደገና ኸዓ ንሕና ኸዓ ናብ የሱስ ክርስቶስ ኣሚንና ምስ ኣተና ድማ ናብ መን ኢና ንኣቱ? ናብ የሱስ ክርስቶስ ኢና ንኣቱ። ሕጂ ምጥማቕ ማለት እንታይ ማለት እዩ? ምጥሓል ማለት እዩ እኮ። ባፕቲዞ ድብል ቃል ናይ ግሪክ እንድዩ። ሕጂ ክንጥመቕ ከለናስ ኩላትና ክንጥመቕ ከለና መቸም ኩለንትናና እዩ ኣትዩ። ሕጂ ምስ ኣተና እንታይ ኢና ንገብር ዘለና? ኣይንረኣይና ዘለና ኣብቲ ውሽጢ እቲ ማይ። ሕጂ ክንወፅእ ከለና እንታይ ኢና ክኸውን ዘለና ማለት እዩ? ንክርስቶስ እንታይ ገበርኩምዎ? ለበስኩምዎ። እንታይ ዓይነት ልብሲ ኢና ሕጂ ተኸዲንና ንወፅእ ዘለና? ወይ ክርስቶስ ከዓ ምጥማቕ ክበሃል ከሎ ከዓ ንሕና ከዓ ናብ ክርስቶስ ናብ ውሽጢ ከዓ ንኣቱ። ተጠሚቕና። ሕጂ ምስ ተጠመቕና ምስ ኣተና ናብ ክርስቶስ ኣምላኽ ንመን እዩ ዝርኢ ድሕር ዳልና? ንመን እዩ፣ መን ዝኽደነና? መን ኢና ለቢስናዮ ዘለና? ንመን ኢና ለቢስና ዘለና? ንክርስቶስ ኢና ለቢስና ዘለና። ስለዚ ኣምላኽ ክጥምት ከሎ ንመን እዩ ዝጥምት ድሕር ዳልና? ኣባና መን እዩ ዝረኣይ? የሱስ እዩ ዝጥመት። ስለዚ የሱስ ከኒ መንቅብ ዘለዎ ድዩ? ኣበር ዘለዎ ድዩ? ያ? በቃ ቅዱስን ኣበር ዘይብሉን በቃ መንቅብ ዘይብሉን ፍጥረት እቲ እንኮ ሓደ ወዲ ኣምላኽ ንሱ በይኑ የሱስ ክርስቶስ ጥራይ እዩ። ስለ ዝኾነ ድማ ኣምላኽ ንዓና ብናትና ነገር ድሕር ዳ ጠሚትና ክረኽበና እዩ። መታን ኩሉ ግዜ ክርእየና ከሎ መንቅብ ዘይብሎም ቅዱሳን ኮይኖም መታን ክርእየና ግን ናብ መን የእቲና? ናብ ክርስቶስ የእቲና። ኣሜን፣ ኣሜን፣ ኣሜን። ስለዚ ንርእስኺ ከምኡ ጌርኪ ኣይትርኣያ። ብገዛእ ርእስኺ ንገዛእ ርእስኺ ኣይትርኣያ። ብገዛእ ርእስኻ ንገዛእ ርእስኻ ኣይትርኣያ። ኣብ ውሽጢ ክርስቶስ ኢና ዘለና። ኣብ ውሽጢ ክርስቶስ ስለ ዘለኹ ምንም ነገር ምስ ናተይ ኩነታት ገለ ኣየተሓዝን። ድላይ ይበሃል፣ ኣነ ግን ኣብ ውሽጢ ክርስቶስ እየ ዘለኹ። ኣሜን። ክብሪ ንኣምላኽ ይኹን። ኣጣቑዕ ጽቡቕ ጌርኩም። ንርእስኹም ኣጣቑዑላ። ኣብ ክርስቶስ ስለ ዘለኺ ነብሰይ ትበላ እስከ በቃ። ኣብ ውሽጢ ክርስቶስ ስለ ዘለኺ ነብሰይ ተሓጎሲ። እንታይ ኾንኪ በቃ ስኢልኪ ቅልውልው ትብሊ፣ እንታይ ገደሰኪ? ኣብ መን ዲኺ ዘለኺ? ኣብ ውሽጢ ክርስቶስ ኢኺ። ነብሰይ፣ ዳዊት ከዓ ከምኡ ኢሉ፣ ነብሰይ፣ ያ፣ ኣይትሕልልኒ፣ ግደፍኒ። ዝተገብረልኪ ሰናይ እንታይ ግበሪ? ኣይትረስዒ። ንሱ ዝተገብረሉ ሰናይ እዩ ክሳይ ዝጽብጽብ ዘሎ። ንዓና ግን ኣብ ውሽጢ ክርስቶስ ኢና ዘለና። ስለዚ ክንሓስብ ከለናስ ክርስቶስ ኣባይ ኣሎ። በቃ በዚ፣ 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 በዚ ድላይ ይበል ሰይጣን፣ ድላይ ኣትበል ዓለም፣ ድላይ ይበል ስጋ። ኣነ ግን ኣብ ክርስቶስ እየ ዘለኹ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ባህ ኢልና ተቢዕና ኩሉ ግዜ ተባዓት ኮይና ክንኣቱ ክንወፅእ ዝገብረና ማንነትና እዩ። ሓቂ ምሽ ኣሎ ሕጂ፣ ምሽ ብኤርትራውነት ክንደይ ሕጂ ዝግበር ዘሎ ምሽ ንሪኦ ኣለና። በቃ ደቂ ኤረይ ተባሂሉ ማሲ ሰብ ወይ ከዓ ዶቸ ወይ ገለ ገለ ማንነቶም እሱ ስለ ዝኾነ ብኤርትራውነቱ ዝምካሕ ማንነቱ ለቢስዎ ኤርትራዊ ኮይኑ ስለ ዝኾነስ ይምክሑ፣ ብጣዕሚ ይምካሕ። ንዓና ዘመክሓና ግና ማለት እዩ። ማንነትና ዘመክሓና ግን እቲ ብክርስቶስ ዝረኸብናዮ ማንነትና ትምክሕትና ግና ንሱ እዩ። ቀዳማይ ማንነትና እቲ ብሰማይ ዝረኸብናዮ ማንነት እዩ። ክብሪ ንኣምላኽ ይኹን። እወኒ ቁሩብ ናይ ባህሊ ገለ የሸግረና እንድዩ ንሕና። እዞም ኣፍሪቃውያን ገለ ሓደ ሓደ ግዜ ምስኦም ክግልገል እንዴ ባዕ ባዕ እንድብሎ ነዚ ቃል ገለ ክሳ ክገብሮ ከሎ ይሕጎስ እዮም። ያ ይብሉ ማለት ሲ ከምኡ እዩ ኢሎም ነቲ ማንነቶም ሲ ከምኡ እኳ ኢና እንዳበሉ ብሓጎስ እዮም ተቐበሎ። እግዚኣብሔር ይመስገን። ማንነትና በቃ ቀዳማይ ነገር ክሪኦ ዘለኒ ማለት እዩ እዚ እዩ። ብክርስቶስ ኣነ መንቅብ ዘይብለየ፣ ብክርስቶስ ኣነ ቅዱስ እየ። ስለምንታይ ቅዱሳን ክንከውን ዝመደበና መን እዩ? ኣምላኽ እዩ። በቃ ካብ ገዛእ ርእስና ክንቅደስ ድማ ኣይንኽእልና። ካብ ገዛእ ርእስና ነምፅኦ ቅድስና ዋላ ሓንቲ የለን። በቲ ኣምላኽ ዝሃበና ቅድስና ንዕኡ ክንነብር ግና ንሱ የኽእለና፣ ንሱ ኸዓ የንብረና ኣብቲ ቅድስና ማለት እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ኩሉ ካብኡ እዩ፣ ኩሉ ብኡ እዩ፣ ኩሉ ኸዓ ንዕኡ እዩ። በቃ ዝረኸብናዮ እቲ ህይወት ካብኡ እዩ። ንነብሮ ዘለና ንዕኡ እዩ። ንድሕሪ ሕጂ እውን ንመን እዩ? ንዕኡ እዩ። ጽባሕ ንግሆ ጎይታ የሱስ ምስ መጸ እኮ በቃ ክብሪ ኩሉ ዝወስድ መን እዩ? ጎይታ እኮ እዩ ዝወስድ። ንሕና ክብሪ ንወስዶ ነገር የለን። ኩሉ ክብሪ ክወስድ ዝግብኦ፣ በቃ ኩሉ ስግደት ዝግብኦ ሽዑ ኣኽሊላቶም እዩ ኢሉ። ኣኽሊላቶም እተሸለምዎ ሽልማት ብምሉእ እንታይ እንዳገበሩ ኣውሪዶም ሲ በቃ ንዑ ክህብዎ እዮም። ምክንያቱስ ካብዚስ ንስኻ ትበልጽ ክብልዎ እዮም። ካብ ተሰሊሞሞ ዘለውስ በቃ ክርስቶስ ይበልጽ። ካብዚ ምድሪ ዘሎ ረኺብናዮ ንብሎ ዋላ ገለ መሲ ዋላ ሓንቲ ተራ እዩ በቃ። ለይትን መዓልትን ከሐጉሰና ዘለዎ ግና እዚ ማለት እዩ። ኣብ ክርስቶስ ስለ ዘለና፣ ኣብ ውሽጢ ክርስቶስ ስለ ዘለና። ስለዚ ኢና ቅዱሳን ተባሂልና። ቃል እግዚኣብሔር ከምኡ ይብሎም ነቶም ብብዙሕ መገዲ ዝሓልፉ ዝነበሩ ኣብ ተጻሒፎምልና ዘለዉ እዚ፣ ኣቱም ቅዱሳን ሰብ ገላትያ፣ ኣቱም ቅዱሳን ሰብ ቆሮንቶስ እናበሉ ዝጽሕፍሎም። ኣብቲ ውሽጦም ከዓ ብዙሕ ነገር ይርከቦም። ብመን እዮም ተቐዲሶም ድሕርና? ብኣምላኽ እዮም ማለት። ስለዚ ኩሉ ግዜ ካብ ገዛ ርእስና መታን ከይመስለና ንኣምላኽ እንዳሓሰብና ኢና። እሱ እዩ ክብሪ ክወስድ ዝግብኦ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ክልተ። እንደገና እታ ጥቕሲ ክነንብባ ኢና። ኤፌሶን ቀዳማይ ምዕራፍ ቁጽሪ 4። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎም ምእንቲ ክንከውን ቅድሚ ምስራት ዓለም ብኡ ሓሪና እዩ ማለት እዩ። ስለዚ ብምንታይ እዩ እዚ ኩሉ ግን? ኣምላኽ ግን ነዚ ነገር ዝገብሮ ዘሎ ካብ ምንታይ ዝተላዕለ እዩ? ካብ ምንታይ ተበጊሱ እዩ ከምኡ ገይርዎ? እዚ ኩሉ ክቡር ዝኾነ ናብራ፣ ክቡር ዝኾነ ህይወት፣ ክቡር ዝኾነ ማንነት ሒዝና ተጓዒዝና ክንድዚ ዓይነት ክብረት ኣባና ዘፍስሶ ዘሎ ኣምላኽሲ ዋይ? ስለምንታይ? እንታይ እያ? ዓው በሊ። ብፍቕሪ። በቃ ብፍቕሪ ኣብ ቅድሚ ኢሉ ማለት እዩ። መበገሲኡ እንታይ እዩ? ፍቕሪ እዩ። በቃ ናይ እግዚኣብሔር ነገር ኮኒ ፈቃር ዘይኮነስ ኣምላኽ ፈቃር ኣይኮነን፣ ኣይኮነን። ኣምላኽ እንታይ እዩ? ፍቕሪ እዩ። ማንነቱ እዩ። ሳብጀክት ኣይኮነን፣ ኦብጀክቲቭ ማለት ባዕሉ እቲ ነገር ዝጭበጥ ነገር እዩ። ንኣምላኽ ክንሕዞ ከላስ ፍቕሪ እዩ። መበገሲኡ ንሱ እዩ። በቃ እቲ ቀንዲ ነገር ኣብ ውሽጡ ከምዚ ገይሩ ንደቂ ሰባት ከኽብሮም ዝገበረሲ እንታይ እዩ ገዲድካ ተተባሃለስ ፍቕሪ እዩ። እሞ ክሳዕ ክንድዚ ዝተፈቐርኩ ሰብ እየ። ክሳዕ ክንድዚ ዝተፈተኹ ሰብ እየ። ከምኡ ኢና ክንብላ፣ ክንእውጅ ኢና ዘለና ከምኡ ጌርና። ኣነ ኣዝየ ዝተፈቐርኩ ሰብ እየ። ፍቁራት እናበለ ጎይታ ክፅውዖ ከሎ ኣነ ፍቁር ሰብ እየ። በቃ ብጣዕሚ ከምኡ ኢልና ነብሰይ እስኺ ፍቅርቲ፣ ነብሰይ ፍቅርቲ እየ። ብኣምላኽ ኣዚኻ ዝተፈተኻ ኢኻ ስብሓት። ከምኣ ገይረ እየ ንርእሰይ እንታይ ዝገብሮ? ኣሐጉስ ዘብሎ። ሰይጣን ሓደ ሓደ ግዜ ገለ ይዘርኣለይ እሞኒ እንታይ ይብሎ? ነ፣ ነ፣ ፈሊጠካ ኣለኹ። ብኣምላኽ ዝተፈቐርካ ሰብ ኢኻ። ኣቱ ክትወፅእ ከለኻ ባህ ኢልካ ክትከይድ ኣለካ። ስለዚ ናብ ገፅና እንታይ ዘሎ? ናይ ሓጎስ ፀገም ዝረኣየና ዘይ ብኸምኡ እዩ። ፍቕሪ ኣምላኽ ኣብ ውሽጥና ስለ ዝነድድ ማለት እዩ። ኤፌሶን ከዓ ከምኡ ኢሉ ኣሎ። ሮሜ ከዓ እንታይ ኢሉ ኣሎ? ኣብ 5 ምዕራፍ ቁፅሪ 8 ፍቕሪ ኣምላኽ ብመንፈስ ቅዱስ ኣብ ልብና እንታይ ስለ ዝኾነ? ስለ ዝፈሰሰ። ኣታ እቲያ ምፍሳስ እቲኣ እኮ በቃ ፍሉይ ዝኾነ ምፍሳስ እኳ እዩ። ስምዒት እዩ። ምስ ኣለኩም ምስ ኣተወ እቲ ሓጎስ ምድራዊ ነገር ወርቂ ብሩር መፂኡ በቃ እዚ ንዓኻ እዩ ተዝበሃልሲ ምስቲ ብመንፈስ ቅዱስ ዝፈስስ ኣብ ልብና ሓጎስ ክንድኡ ክመዓራረ ኣይክእልን እዩ። ፍንጭሕ ኢልና ንፈልጥ ብመንፈስ ሓጎስ ተሰራሲኩም ትፈልጡ ዶ? ስምዒት ኣሎ መቸም ነግድና ስምዒትና ክለዓዓል ማለት ብመንፈስ ቅዱስ ዝፈሰሰ ነፍስና እንታይ ክትከውን ኣለዋ? ሓሴት ትበሃል ብክስታይ፣ ብትግርኛ ኣይፈልጣን እየ ግን ስለምንታይ ሓሴት ትብል ብትግርኛ ንገሩኒ። ሓጎሳ ድዩ? ሓጎሳ ትገልጽ ማለት እዩ። ሕጂ እቲ ሓጎስ ግን መግለጺ ክሳዕ ትስእነሉ እዩ ማለት እዩ። ፍሉይ ነገር ሓጎስ እዩ። ሕጂ ናይ ነፍሲ መግለጺ ማለት እዩ ሓጎስ እዩ። ወይ ገለ ነገር ትገብር ኢኻ፣ ወይ ኣብ ንብዓት እውን ባዕሉ ናይ ሓጎስ ምልክት እውን ኣሎ ማለት እዩ። ሓደ ግዜ ከምኡ ኮይነ ክጽሊ ምስያስ ደሓር በቃ መንፈሰይ በቃ ደስ እንዳበለኒ መደቀሲ ከይደ። ኣብ መደቀሲ ምስ ከድኩ ከኣ እቲ ሓጎስ ከኣ መሲኡ ቀጺሉ፣ ቀጺሉ፣ ቀጺሉ ሲ ክሳይ ገይርኒ ኣብ ውሽጠይ ሲ ምስ ኣቃጸለኒ ሲ እቲ ንዕሪ ሓጎስ ነቲ መተርኣስ ገለ መለ ሓኝ ኣቢለዮ። ኩሉ ግዜ ድምስክራ እዚኣ። በቃ ደስ ኣቢለዮ፣ በቃ ብጣዕሚ ክገልጾ ኣይከኣልኩን ማለት እዩ። ሓደ ግዜ ሓደ ካልእ ከምኡ ንዕልል ነርና ማለት እዩ። በቃ ኣብ ዓራተይ ኮይነስ በቃ ሽዑ ካብ ሓጎስ ምግላጽ ምስ ሰኣንኮ ኡይ ኢለ ኢሉ። ናይ እግዚኣብሔር ፍቕሪ ብመንፈስ ቅዱስ ገይሩ ኣብ ልብና ክፈስስ ከሎ ልክዕ እቲ ሓጎስ ከምኡ ገይሩ እዩ በቃ ፍንጭሕ ዘብለካ። ያ ኣብ ዓራት ኮንኩም እልል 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 ዝበልክን እስኪ ኣብ ዓራት ኮንኩም ግን መንፈስ እግዚኣብሔር ተንኪፍኪ እያ ማማ ህይወት ጎይታ ይባረኪ። ከምኡ ይገብረካ ማለት እዩ ደስ ዝብለካ። ያ ሓደ ግዜ ኸ ከምኡ ኣብ ሓንሳብ ኬድና ኣብ ከለን ጅብ ገለ ነይሩ ሰይ ድሓር ደቂስና ከለና ሓደ ካብ ሓጎስ ዝተላዕለ መንፈሱ ክሳይ ነዚ እግሩ ንላዕሊ ሓፍ ኣቢልዎ። ኣታ ታንኳ እታ ገለ ኣብዚ እግርኻ ገለ እኒኣሲ ኣታ መንፈስ ቅዱስ በቃ ውሽጢ ሓጎስ መሊእዎ እዩ። ዋ ኣንቱም ሰባት ክሳዕ ክንድዚ ዝፈስስ ሓጎስ ኣብ ውሽጥና ዘቐምጥ ኣምላኽ ካበይ ተበጊሱ እዩ? ካብ ፍቕሪ ተበጊሱ። እሞ ኸ ንሕና ኸ ገለ ነገር ስለ ዘለና ድዩ? ካባና ድዩ? ጽቡቕ ነገር ስለ ዘሎ ድዩ? ወይ ንኣምላኽ ስለ ዘሐጎስናዮ ድዩ? ንኣምላኽ ባህ ዘብል ነገር ስለ ዘለና ድዩ ንኣምላኽ ከምኡ ገይርዎ? በቃ እዞም ሰባት እዚኣቶም ፍሉያት ሰባት እዮም፣ እዚኦም በቃ ከምዚ ገይሮም ዘሐጎስኒ ስለ ዝበለ ድዩ? ቃል እግዚኣብሔር ከ ከምኡ ይብለና ድዩ? እስከ ሮሜ 5 ምዕራፍ ንኺድ። ኣብ ቁጽሪ 8 ኣቢሉ እንታይ ይብል? ግናኸ ኢሉ፣ ንሕና ገና ሓጥኣን ከሎና ክርስቶስ ኣብ ክንዳና መይቱ እዩ እሞ፣ ኣምላኽ እታ ፍቕሩ ንኣና በዚ የርኢ ኣሎ። እስከ ኩላትና ነንብባ ከምኡ ኢልና። ግናኸ እሞ ንበል፣ ንሕና ገና ሓጥኣን ከሎና ክርስቶስ ኣብ ክንዳና መይቱ እዩ እሞ፣ ኣምላኽ እታ ፍቕሩ ንኣና በዚ የርኢ ኣሎ። ሓጢኣት ማለት እኮ እንታይ ማለት እዩ? ንኣምላኽሲ ኣጉህይ ምባል ማለት እዩ። ካብ ትእዛዙ ወፂኻስኒ ኣጉህይ፣ ነቲ ዝበለካስ በቃ፣ ምሽ ኣዳምን ሄዋንን እዚኣ ከይትገብርዋ ተደይኮነ ኢልዎም፣ ንዓ ነታ እግዚኣብሔር ኣይትግበርዋ ዝበሎምሲ ከይዶምሲ ከምኡ ገይሮም ንኣምላኽ የሕሪቖሞ። ኦኬ፣ እግዚኣብሔር ተቖጢዕዎም። ምስ ተቖጥዖም እንታይ ገይሩ? ኣውፂዎም ማለት እዩ። ስለዚ ሓጢኣት ዘውፅእ በቃ ካብ ኣምላኽ ርሑቓት ወፂና ከለናስ ይብሉ ማለት፣ ሓጥኣን ከለናስ ገና ኣምላኽ ግን እታ ፍቕሩ ብኸመይ ገይሩ ገሊፅዋ? ከምዚ ንወዱ ንየሱስ ክርስቶስ ኣብ ሞት ብሞት ብምሃብሲ እንታይ ገይሩ ንዓና እታ ፍቕሩ ከምዚ ገይሩ ገሊፅልና እዩ። ካባና ዝኾነ ነገር ኣሎ? የለን። በቃ የለን። በቃ ክንሪኦ ከለና ፈቲሽካ ፈቲሽካ ሲ ቧ ንኣምላኽ እዚ ዝተዘሐጎስክዎ ኢልናሲ ንምክሓሉ ዋላ ሓንቲ ነገርሲ የለን። ከፅልኸልና ከሎስ በቃ ካብኡ ፍቕሪ እዩ ከም ገይርዎ ማለት እዩ። ስለዚ እንታይ ከለና? ገና እንታይ ከለና? እስከ ኩላትና ሓጥኣን ከለና እስከ ንበል። እስከ ሓጢኣተኛ ዝነበረ፣ እስከ ሓጢኣተኛ ዝነበረ፣ ሓጢኣተኛ ዝነበረ። ሕጂ ግን እንታይ ኮይና? ብክርስቶስ እንታይ ኮይና ኢና? ጸዲቕና ኢና። ዝነበረ ኢና። ሕጂ ግን እንታይ ኮይና? ብኣምላኽ ጻድቕ ኮይነ። እስከ ጽድቂ ኣምላኽ ለቢሰ። ክብሪ ንኣምላኽ ይኹን። እግዚኣብሔር ይመስገን። ማስኹም ጌርና ከምኡ ክሳይ እንዳገበርና። ያ ካባና ዝኾነ ነገር የለን። በቃ ኣፍቅር ኣቢልና፣ ኣፍቅር ኣቢልኪ፣ ኣፍቅር ኣቢልኒ፣ ኣፍቅር ኣቢሉካ። ብኸምኡ ብፍቕሪ እዩ። እዚ ኩሉ ውሉድ ክንኮኖ፣ እዚ ኩሉ በሃል ዝመጽእ ዘሎሲ ካብ ፍቕሪ ሰብኣዊ እዩ። መጽሓፍ ቅዱስ እንታይ ይብለና? ቀዳማይ ዮሃንስ 4:8 ኣብኡ ከነግረኩም፣ ኣምላኽ ፍቕሪ እዩ። ኣምላኽ ፍቕሪ እዩ። ቁጽሪ 10 ካብኡ ከለና፣ ሮሜ 5:10 እንታይ ይብል? ግናኸ ኢሉ፣ ንሕና ገና ሓጥኣን ከለና፣ ቁጽሪ 10፣ ጸላእቱ ከለና ምስ ኣምላኽ ብሞት ወዱ ተዓረቐና ኢሉ ይኸይድ ኣሎ። እንደገና እንታይ ኣሎ? ጽልኢ ከ ኣሎ። ሕጂ ጽልኢ እሞ ንርኣዮ። ናይ ጽልኢ ነገር መቸም ኣይጠፍኣናን እዩ። ምኽንያቱ ጸሊእና ስለ ንፈልጥ። የጋጥመና ስለ ዝኾነ ጽልኢ ወዲ ጽልኢ። ከምዚ ድሕሪ ትጸልእ ኮንካ ጽልኢ ከዓኒ ንትጸልኦ ከኣ ገጹ ክትሪኦ ከዓኒ ኣይትደልን ኢኻ። እዚኣ እያ። ኣምላክ ልክዕ ከምኡ ከለና ንሕና ጸላእቱ ከለና ገጹ ክንርኢ ደይ ንደሊ ከለና ሕቖና ሂብናዮ ከለና ሲ ኣምላኽ እንታይ ገይሩ? ተዓሪቕና። ፍቕሪ እዩ። በቃ እዚ ኩሉ ክኸውን ማንነትና ክቕይር ዝገበረ፣ ሰማያዊ ልብሲ ለቢስና ክንከይድ ዝገበረና እንታይ ድሕዳና? ካብ ፍቕሪ ዝተላዕለ እዩ። ክብሪ ንኣምላኽ። ጎይታ ይመስገን። ኣለና ዶ ብሓንሳብ? ወንጌል ዮሃንስ ሳልሳይ ምዕራፍ ቁጽሪ 16 ኸዓ ኩላትና ንፈልጣ። ኩላትና ንፈልጦ፣ ኣብ ኩልና እንድያ ንፈልጦ፣ ተንበብናዮ ኸዓ ጽቡቕ እዩ። ሳልሳይ ምዕራፍ ቁጽሪ 16። ሎማዓንቲ ሕጽር ኣቢለ እየ ቃል ኣምላኽ ከካፍል፣ ሃሩር ከዓ ምስኡ ስለ ዘሎ፣ ቁሩብ ትሕዝ ትሕዝ ኣቢልና ኣብ ዝመጽእ ኸዓ እንዳቐጸልና ክንከይድና ማለት እዩ። ኣምላኽ ኢሉና ማለት እዩ። በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ክንድዚ ንዓለም ኣፍቀራ። ዋው! ሕጂ ስለ ዝለመድናዮ፣ ደጋጊምና ስለ ዝረኣናዮ፣ ከምዚ ሓድሽ ነገር ከይመስለና ይኽእል እዩ። ግን ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር፣ በቃ ፍቕሪ እዩ። ከይጠፍእስ ንወዱ በጃ ክሳዕ ዝህብ፣ ክሳዕ ክንድዚ ንዓለም ኣፍቀራ። ኣብ ናይ ትግርኛ ንወዱ በጃ ክሳዕ ዝህብ፣ ኣብ ካልእ ቋንቋ ነቲ ሓደ ወዱ ማሲ፣ ካብቶም ደቁ ኣይኮነን፣ ነቲ ሓደ ወዱ፣ ነቲ በይኑ ሓደ ወዱ ዝኾነ በጃ ክሳዕ ዝህብ፣ ክሳዕ ክንድዚ እንታይ ገይሩ ንዓለም ኣፍቂርዋ። ክንምለስ ኣለና። ፍቕሪ ኣምላኽ ከነስተንትኖ ክንክእል ኣለና ኣሕዋተይ። ንሓድሕድና ክንፋቐር እውን ሲ ኣምላኽ ዝገበረልና ፍቕሪ እዩ። ብቐዳማይ ብዛዕባ ባይብል ስታዲ እናጽናዕና ከለና እንታይ ፍቕርኩም ሲ ኢሉ፣ ብጥበብን ብምስትውዓልን ክኸውን ኢሉ። ዋ፣ ንፍቕሪ የድልዮ ድዩ ኢልና ርኢና። ንፍቕርስ ጥበብ የድልዮ፣ ንጥበብ ምስትውዓል የድልዮ፣ ንፍቕርስ ከምዚ ድኾነ ዓይነት፣ እወ የድልዮ እዩ። ከተፍቅር ከለኻ ናይ ግድን ኮይንካ ከተፍቅር ዝገብረካ ሓደ ነገር ኣሎ። እንታይ እዩ ድሕር ዳልና? ተፈቒርካ ስለ ዝኾንካ። ኣምላኽ ካበይ ናበይ ኣሳጊርካ ምዃኑ። ምኽንያቱ ሲ ደይግባኣና ፍቕሪ ኣምላኽ ኣብ ውሽጥና ስለ ዝኣተወ፣ ደይግባኣና ክነሱስ ኣምላኽ ኣብ ውሽጡ ስለ ዘእተወና፣ ዘይግባኣና ክነሱስ ናይ ኣምላኽ ናብራ ክንነብር ዝገበረና ካብ ምሕረቱ ዝተላዕለ እዩ፣ ካብ ፍቕሩ ዝተላዕለ እዩ። ስለዚ ኣስተውዕል ንስኻ ድማ፣ ኣስተውዕል ንስኺ ድማ፣ ክንደይ ከም ትሓድገልኪ፣ ክንደይ ከም ትሓድገልካ ዘኪርካ፣ ሓሲብካ፣ መርሚርካ፣ ብዛዕባኡ ኣስተንቲንካ እንታይ ግበር? ኣፍቅር። ምኽንያቱ እንታይ ትገብሮ? ብምስትውዓልን ብጥበብን ብኹሉ እንታይ ክትከውን ኣለዋ? ብፍልጠት ክኸውን ኣለዎ። የድሊ ማለት እዩ። ፍልጠት የድሊ እዩ። ሰምታይ ከፍቅር ዘለኒ? ይግደድ ድየ ኣነ ድሕሪ ቀኒ ደበለኒ ገለ መለስ ኩሉ ግዜ ክስታይ እንዳገበረኒ ሲ ንኸየፍቅሮ ዝገብረኒ ብዙሕ ነገር ኣሎ ኮይኑ፣ ዋ በቃ ኣነ ክውድእ እኽእል እየ፣ ናይ ሰብ ነገር ክውድእ እኽእል እየ። ግን እንታይ ክገብር ኣለኒ ኣነ? ክምለስ ልክዕ ዝኾነ ፍቕሪ ከፍቅሮ ሕዳ ኣለኒ ኮይኑ እንታይ ክገብር ዘሎ? እንታይ ተገይርለይ ንዓይ? ኣብ መስቀል ተገብረለይ ነገር ናባይ ሲ እንታይ እዩ? ጎይታ ኣብ መስቀል ኮይኑ ዝፈጸሞ ኩሉ ፍጻመታት ሲ ንዓይ እንታይ ገይርለይ? ክሳዕ ክንድዚ ኣብ መስቀል ዘይግብኦ ኣብ ክንዳይ ተሰቒሉ ክመውት ዝገበሮ እንታይ እዩ? ድሕርና ፍቕሪ እዩ። ስለዚ ምሕረት ክገብረለይ ከሎ ኣነ ኸኣ ልክዕ እቲ ዝተገብረለይ እንዳዘከርኩ ብፍልጠት ብምስትውዓል ከፍቅሮ ኣለኒ ማለት እዩ። እዚ ኣምላኽ ፍቕሪ እዩ። ስለዚ ፍቁራት ኢና ብኣምላኽ፣ እግዚኣብሔር ይመስገን። ኣምላኽ ኣፍቂሩና እዩ። ሕጂ ኣብኣ ሓንቲ ቃል ኣላ፣ ክሳዕ ክንድዚ ትብል ኣላ። ሕጂ እታ ክሳዕ ክንድዚ ድማ ነስተብህለላ እሞ፣ ክሳዕ ክንድዚ ክብል ከሎሲ ገለ ነገር ኣብ ውሽጢ ክኣቱ ዘለዎ ነገር ኣሎ ማለት እዩ። ንዓለም ኣፍቀራ ጥራይ ኣይኮን፣ ከምዚ ኣይኮን። ክሳዕ ክንድዚ እንታይ ገይርዋ እዩ? ኣምላኽ ንዓለም እንታይ ገይርዋ? ኣፍቂርዋ። ንወዱ በጃ ክሳዕ ዝህብ፣ ክሳዕ ክንድዚ በጃ ክሳዕ ዝህብ፣ ክሳዕ ክንድዚ። ዋው፣ ዘገርም እዩ። ስለዚ ንሕና እውን የኽእለና እዩ ማለት እዩ። ክሳዕ ክንድዚ ክንከይድ ዘግብረና ነገር ኩሉ ግዜ ልብና እንዳፈተሽና፣ ኩሉ ግዜ መንፈስና እንዳመርመርና፣ ኩሉ ግዜ እንታይ ክንነብር ኣለና? ልክዕ እቲ ናይ ኣምላኽ ናብራ ክንነብር ዘኽእል ጸጋ እግዚኣብሔር እንታይ ገይርና እዩ? ኣልቢስና እዩ፣ ሂብና እዩ ማለት እዩ። ኣምላኽ ይመስገን። እሺ። እምበኣር እዛ ፍቕሪ እዚኣ እንታይ ትበሃል ድሕር ደኣ ኢልና ከኣኒ ቅድመ ኩነት ዘይብላ ፍቕሪ፣ ምንም ነገር ምስ ምንም ነገር ምትሕሓዝ ዘይብላ፣ ቅድሚ ሕጂ ገለ ነገር ስለ ዝገበርናሉ ንኣምላኽ ተጸባጺቡ ዘፍቀረና ኣይኮነን። ሕጂ እውን ደፍቅረና ዘሎ ድማ ቅድመ ኩነታት ገለ ስለ ኣቐሚጡ ኣይኮነን። ንብሕጂ እውን ዘፍቅረና ዘሎ ድማ ቅድመ ኩነታት ኣቐሚጡ ኣይኮነን። ብኸምኡ ክቕየር ዘይኽእል ሓንሳብ ማሕተም ገይሩ ዘፍቀረና ኣምላኽ እሱ ዘለኣለማዊ ፍቕሪ እዩ። ኣንኮንዲሽናል ላቭ ትበሃል እዚኣ፣ ቅድመ ኩነት ዘይብላ ፍቕሪ ኣብ ኣምላኽ ጥራይ ኢና ንረኽባ። ቀዳማይ ቆሮንቶስ ምዕራፍ 13 ብዛዕባ ፍቕሪ እያ ትዛረብ። ኣብኡ ዘሎ ብምሉእ ድሕር ኣንቢብናዮ ሓደ ሰብ ክገብሮ ዝኽእል የለን። ዋላ ሓደ ክገብሮ ዝኽእል የለን። እሳ ብዛዕባ የሱስ ክርስቶስ እያ ትዛረብ። ኣምላኽ ዝገበረልና ፍቕሪ ብምሉእ ንጸብጸበን ኩላተን ኣብኣ ኩላትና ተተፈቲሽና ኩላትና ኣብኣ ክንተርፍ ኢና። ኩሉ ክተርፍ እዩ ወድቕ። ኣትሊስት ሓንቲ ክትርከበና እያ። ሓንቲ ክትርከቦ ዘይክእል ኣምላኽ ግን እዚኣ ንክርስቶስ ትገልጽ ፍቕሪ እያ ማለት እዩ። ስለዚ ክሳዕ ክንድዚ ፍቕሪ ኣምላኽ ነዚ ቅዱሳንን መንቅብ ዘይብሎምን ክንከውን፣ እንደገና ቅድሚ ምስራት ዓለም ክሓርየና ዝገበረና ቀዳመይቲ ዕላምኡ እንታይ እያ ማለት እዩ? ፍቕሪ እያ። እግዚኣብሔር ይመስገን። ኣምላኽ እንታይ እዩ? ፍቕሪ። እስኪ ኣምላኽ ፍቕሪ ንበል። እስኪ ዓው ኢልና ኣምላኽ ፍቕሪ ንበል። እንደገና እስኪ ዓው ኢልና ኣምላኽ ፍቕሪ ንበል። ኣምላኽ ፍቕሪ እዩ። በቃ ፍቕሪ እንድዩ ተበልናዮ እንታይ ኣለዎ? ድምፅና ኣውፂና ኣምላኽ ፍቕሪ ኢኻ እንተበልናዮ እንታይ ኣለዎ? እግዚኣብሔር ይመስገን፣ ኣምላኽ ፍቕሪ እዩ። እሺ፣ ቀፂልና ኣብ ቁፅሪ 5 ዘላ ሓሳብ ድማ ኣብኣ ክንርኢ ኢና። ከም ሓሙሸይቲ እንታይ ርኢና? ሰለስተ ርኢና ኣለና፣ ሰለስተ ነጥቢ ርኢና። ኦኬ፣ ራብዐይቲ ሓሳብ ወይ ከዓ ራብዐይቲ ነጥቢ ድማ በቲ ፍቁር ብኡ ዝጸገወና ንውዳሴ ክብሪ ጸጋኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና ኢሉ ማለት። ሕጂ እቶም መስርዓት ድሕር ዳሪናዮም መጀመርታ ሕሬት መጺኡ፣ ደድሕሪ ሕሬት መንቅብ ዘይብሎም ቅዱሳን ክንከውን ኣብ ቅድሚኡ ኢሉ ተዛሪቡ። ፍቕሪ ርኢና። ሕጂ ድማ እንታይ ይብል ኣሎ? ብዛዕባ ውልድነት ይዛረብ ኣሎ ማለት እዩ። እንታይ ኢሉ? በቲ ፍቁር ብኡ ዝጸገወና ንውዳሴ ክብሪ ጸግኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና ማለት እዩ። ኦኬ፣ እግዚኣብሔር ይመስገን። ስለዚ ኣብዚ ናይ ስጋዊ ነገር ክንሪኦ ከለና ሕጂ ውሉድ ክንበሃል ከለና ነናትና ፋሚሊ ኣለና። ከካብ ገዛ ዝመጻናዮም ኣቦን ኣደን ኣለውና። ከምዚ ኢልና ከምዚ ኢልና መልክዕ ናይ ገዛ ርእስና፣ ናይ ገመን ናይ ፋሚልና ኣለና። ከከም ዓሌትና ነናቱ ዝኾነ እንታይ ዝበሃል ኣለዎ። ሕጂ እግዚኣብሔር ግና መንፈስ እዩ። ኣሜን። ስለዚ ሰማያዊ ኢኻ። ሕጂ እንታይ ድገብር ዘሎ እግዚኣብሔር ግና ነዚ ፍሉይ ዝኾነ ኣምላኽ፣ ነዚ ንጉስ ኩላ ምድሪ ዝኾነ ኣምላኽ፣ ነዚ ሰማይ ምድሪ ዝፈጠረ ኣምላኽ፣ መጀመርታን መወዳእታን ዘይብሉ ኣምላኽ፣ ሰባት ኩላቶም ብስጋ ዝተወለድናዮም ኩላቶም እንታይ ክኾኑ እዮም? ክሓልፉ ከለዉ፣ ክኸዱ ከለዉ፣ ግን ንዘለኣለም ዝነብር ኣምላኽ ንዕኡ ውሉድ ንኽንኮኖ ግና እንታይ ገበረና? ቀደም እንታይ ገበረና? መደበና። ስለዚ እቲ መልክዕ ዝበሃል ሕጂ ንመን ክንመስል ደሊና ማለት እዩ? ንመልክዕ ወዱ ንየሱስ ክርስቶስ ንኽመስሉ ኣሎ። ኦኬ። ስለዚ ምስልና እንታይ እዩ? መልክዕና እንታይ እዩ ድመስል ድሕር ዳልና? ኩላትና ሕጂ ኢልና ኣለና፣ ብናይ ስጋዊ ነገር ነናትና መልክዕ ኣለና። ኣብቲ መንፈሳዊ ዓለም ድሕር ዳ መፂና፣ ኣብቲ መንፈሳዊ ውልድነት ድሕር ዳ መፂና፣ ኩላትና ንመን ንመስል? ነቦና ኢና ንመስል፣ ንእግዚኣብሔር። እግዚኣብሔር መንፈስ ወሊዱ መንፈሳውያን ውሉዳት ጌርና። ስለዚ መንፈስና ኩሉ ክረኣይ ከሎ ባህሪና ናይ መንፈስ ቅዱስ ባህሪ እዩ ዘለና። ንሓስቦ ኩሉ ናይ ኣምላኽ ሓሳብ ኢና ንሓስብ። ስለዚ እንታይ እዩ? ውሉድ ክኾኑ ቀደም እንታይ ገበረና? መደበና። ቅድሚ ሕጂ እንታይ ገበርና? ሓሪና። ሕሩያት ነና። ሕጂ ኸ እንታይ ኮይኑ ብለና ኣሎ? ውሉድ ክንከውን መደበና። ደቂ ኣምላኽ ተባሂልና ክንፅዋዕ። ኣብዛ ምድሪ እዚኣ ደቂ ኣምላኽ፣ ማንነት ናይ ኣምላኽ፣ ንኣምላኽ ዘፀውዕ ማንነት ሒዝና ንኽንነበርሲ ቀደም እንታይ ገበረና? መደበና። ኦኬ፣ ከመይ ጌርና ኢና ተወሊድና? ወይ ከዓ እቲ ብዛዕባ ውልድነት ዝገልፅ ጥቕስታት ድማ ክንርኢ ኢና። ኣብ ወንጌል ዮሃንስ ቀዳማይ ምዕራፍ ቁፅሪ 12 እንታይ ይብል? እዚኣ እውን ኩሉ ግዜ ንፈልጣ ኢና ንብል ዘለና፣ ግን እንታይ ኢላ ከምዛ መቁፀርያ ንደግም ዘለና፣ ክንደግም ከለና ግን ገለ ነገር ዝተርፈልና ስለ ዘሎ እዩ ኢልና ኣለና። 1:12፣ ነቶም እተቐበልዎ ዘበሉ ብስሙ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። እዚ እንታይ ይበሃል ማለት እዩ? ብዛዕባ መሰል ክንዛረብ ከለና ከምዚ ውላድካ ዘይነበረሲ ወድኻ ክኸውን ኢልካ ኣብ ገዛኻ ተዕብዮ፣ ኣዳፕሽን ትገብሮ ማለት እዩ። ልክዕ ሕጂ ኣምላኽ ሓደ ወዲ እዩ ነይርዎ፣ ወይ ከዓ ሓደ ወዲ እዩ ዘለዎ። የሱስ ክርስቶስ ሙሉእ ወዲ ኣምላኽ ማለት እዩ። ንደቂ ሰባት ግን እንታይ ገይርና? መሰል ውልድነት ሂብና ማለት እዩ። ቅድሚ ምእማንና፣ ቅድሚ ናብዚ ህይወት እዚ ምምፃእና ግና እንታይ ኣይነበረናን? መሰል ኣይነበረናን። ናብ ክርስቶስ ዝመፃና፣ ብክርስቶስ ምስ ኣመንና ግን እንታይ ረኺብናዮ? እቲ መሰል ውልድነት ረኺብናዮ። ስለዚ ኣነ ወዲ ኣምላኽ እየ ክብል፣ ደቂ ኣምላኽ ኢና ክንብል እንታይ ኣለና? ትብዓት ኣለና። ኣሜን ዶ? ስለዚ ንሕና ደቂ ኣምላኽ ኢና ንበል ኩሉ ግዜ፣ ኣነ ወዲ ኣምላኽ እየ፣ ኣነ ዘርኢ ኣምላኽ ኣለኒ። ኣብዚ ምድሪ እዚ ዝነብሮ ዘለኹ ከዓኒ ከም ወዲ ኣምላኽ ኮይነ እየ ዝነብር ዘለኹ። ክብሪ ንኣምላኽ ይኹን። እግዚኣብሔር ይመስገን። እዚ ከዓኒ ካብ ምንታይ ተላዒሉ? እዚ ከዓኒ ካብ ፍቕሪ ተላዒሉ። ፍቕሪ ኣምላኽ እዩ ከምኡ ገይርዎ። ኣብ ወንጌል፣ ኣብ ቀዳማይ ዮሃንስ ሳልሳይ ምዕራፍ 1 ኣቢሉ ዘሎ ከዓ ልክዕ ነዚኣ ትገልጽ ቃል ከዓ ክንሪኣ ኢና። ሃሩ በርቲዑ ዶ? እዚኣ ክጠውዕ ይቕሬታ። ሕጂ ገክደ። ኦኬ። ቀዳማይ ዮሃንስ ሳልሳይ ምዕራፍ። ኣሜን። ኦኬ። እንታይ ትብል እታ ሓሳብ? ረኣዩ ትበሃል። እስከ ረኣዩ እስከ ንበል ኩላትና። ረኣዩ እስከ ንበል። ብዙሓት እንዲና። ረኣዩ ንበል። ረኣዩ ይብል ኣሎ። በቃ እዚ ጸሓፋይ ረኣዩ ኢሉ ጽሒፉ። በቃ ገለ ነገር በቃ ክርእዮም ደልዩ ዘሎ። ንሕና እውን ሎሚ ንረኣዮ። ውሉድ ኣምላኽ ክንበሃል ኢሉ ማለት እዩ። ዘደንቕ ነገር እዩ። ማሲ ከምዚ ምሽ ኣለኩም፣ ዋ፣ ፈንጫይ ዘብል ነገር እኳ ንሓስቦ ከለና፣ ግን ብዙሕ ግን ስለ ዘይንሓስቦ ግዲ ኮይኑ ግን ከምዚ ዝለመድናዮ ገለ ኮይኑ ይስምዓና ሓደ ሓደ ግዜ። ግን ዓቢ ነገር እዩ፣ ዓቢ ነገር እዩ ዝዛረብ ዘሎ። ረኣዩ ኢሉ በቃ ውሉድ ኣምላኽ ክንበሃል ኢሉ ማለት እዩ። እዚ ኣቦ ከመይ ዝበለ ፍቕሪ ሃበና። ዋው። ከምኡ እውን ኢና ኢሉ። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና። እምበኣር ውሉድ ኣምላኽ ወይ ከዓ ውሉድ ኣቦ ወይ ከዓ ውሉድ ኣምላኽ ተባሂልና ክንፅዋዕሲ ዘደንቕ ነገር እዩ፣ ዘመክሕ ነገር እዩ። በቃ ውሽጢ ኣቲኻ ክትሓስቦ ከለኻ ስኒ በቃ ዘደንቕ ነገር እዩ። ዮሃንስ ክፅሕፍ ከሎ እንታይ ዘሎ? ረኣዩ፣ ውሉድ ኣምላኽ ክንበሃልሲ ከም ክሳይ ዝዛረቦ ዘሎ። ኣምሪርኩም ረኣይዎ፣ ኣድቂቕኩም ረኣይዎ እቲ ነገር። በቃ ውሽጢ ኣቲኹም ረኣይዎ እቲ ነገር። ሕሰቡሉ ብዛዕባኡ፣ ብዛዕባ ውልድነት ዝብል ዘሎ ተጻሒፉ ዘሎ ብዛዕባኡ ሲ ሕሰቡ። ኣምላኽ ማዕረ ክንደይ ከም ዘፍቀረና፣ እታ ፍቕሪ ኣምላኽ ማዕረ ክንደይ ኣባና ከም ዝሰርሕሲ ኣስተውህሉ፣ ረኣዩ፣ ተደነቑ፣ መርምርዎ፣ ሕሰቡ እሞ፣ ሕሰቡ እሞ ይብል ዘሎ ማለት እዩ። ኣምላኽሲ ከመይ ዓይነት ፍቕሪ እንታይ ገበረና ከም ዘፍቀረናስ ረኣዩ። ናይ ኣቦ ፍቕሪሲ ማዕረ ክንደይ ምዃኑስ ኣስተውህሉ፣ ረኣዩ። ኩሉ ግዜ ከነስተንትኖ ዘለና፣ ኩሉ ግዜ ከነስተማቕሮ ዘለና ሓደ ነገር ኣሎ። ንሱ ብዛዕባ ውልድነትና። ዓብዪ ህያብ ንወዲ ሰብ እግዚኣብሔር ዝሃቦ እንታይ እዩ? ውልድነት እዩ። እግዚኣብሔር ይመስገን። ባሪ ኣርባዕቲኤን እንደገና ትንትን ኣቢልና ክንውዲ ኢና። እግዚኣብሔር ይመስገን። ኦኬ። እንታይ ኢና ኢልና ዘለና? ብመንፈሳዊ በረኸት ኣብ ሰማያት እንታይ ኮይንና ኢና? ተባሪኽና ኢና። ሓደ፣ እዚኣ እታ መእተዊትና ኢና። ኣምላኽ ይመስገን። ቀዳመይቲ ዝረኣናያ ቅድሚ ምስራት ዓለም ብኡ እንታይ ኮይንና? ብየሱስ እንታይ ኮይንና? ተሓሪና ኢና። ካልኣይቲ፣ ቅዱሳንን መንቀፍ ዘይብሎምን ምእንቲ ክንከውን ኢሉ ብየሱስ ክርስቶስ እዚ ከዓኒ ኣብዛ ምድሪ እዚኣ ክንነብር ከለና ቅዱሳንን መንቀፍ ዘይብሎምን ምእንቲ ክንከውን ኢሉ እዚ ገይርልና። ሳልሰይቲ፣ ብኣምላኽ ተፈቒርና። እዚ ኩሉ ከምኡ ዝገበሮ ዘገደዶ ከዓ እንታይ ኢልና? ፍቕሪ ኣምላኽ እዩ። ፍቕሪ ኣምላኽ ማዕረ ክንደይ ዓባይ ምዃና ከዓ ርኢናያ። ነዚ ናብራ እዚ ክንነብር፣ ነዚ ህይወት እዚ ክንነብር፣ ናይዚ ምድሪ እዚ ጥዑም ናብራ ጥራይ ኣይኮናን እግዚኣብሔር ኣዳልዩልና ዘሎ፣ ዘለኣለም ዝበሃል ናብራ፣ በቃ ዘይውዳእ ህይወት፣ ዘይውዳእ ናብራ እግዚኣብሔር ኣዳልዩልና ኣሎ። ነቶም ኣመንቱ ዘዳለወሎም ተባሂሉ ተጻሒፉ ኣሎ። ዝተዳለወልና ስፍራ ኣሎ። ንጽበዮ ቦታ ኣለና። ደየስቆርቁ፣ ደይንበኽየሉ፣ ዘይንጉህየሉ፣ ዘይንጣዕሰሉ እግዚኣብሔር ዘዳለወልና ክቡር ስፍራ ኣሎ። ጎይታና መድሓኒና የሱስ ክርስቶስ ክምለስ እዩ። ኣሜን። ራብዐይቲ ከዓኒ ውሉድ ክንኮኖ ነዚ ቀደም መደበና። ኣምላኽ ይመስገን። ስለዚ ኩሉ ግዜ ማንነትና ንዓና ክብረትና እዩ። ኣብዚ ምድሪ እዚ ክንነብር ከለና ነዚ ማንነት እዚ ሒዝና ኢና ክንነብር ዘለና። መደንግጽ መሳኪን ኮይንና ክንነብር ኣይሓደገናን፣ ከምኡ ኢልዎ ኣሎ። ስለዚ ንሕና ንሰባት ንድንግጽ ደኣ እምበር ተደንጊጽልና ንነብር ኣይኮንናን። ምኽንያቱ ክቡር ዝኾነ ማንነት እዩ ዘለና። ኣምላኽ ይመስገን። ኩሉ ክሓልፍ እዩ። ኩሉ ነገር ክኸይድ እዩ። ነባሪ ዝኾነ ውልድነት ግና ብጎይታ ረኺብና ኣለና። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚአን ሎም መዓልቲ ተዳልየ ዝነበርኩ። እግዚኣብሔር ኣምላኽ ይመስገን። ሓውና ኤፊ ተመስግነልና ኢኻ። ይተባረኽኩም።